تاريخ حاد قبصة مبل 10 خفال اوان سنبتا صحافي قرماي بخري بوستن كمتي أبرأ يوهانس معرف 14 قطر 13 تصحيفون رخبو اتم بقويتا زموتو بوصان يوم وقبرهم كسعبهم يو كاب صعرهم كعرفو يوم أبونا قشو قبسان عباينا بحقون عدميهم اندادف أبز خدر الأوان بفلاي أبونا قشو قبسا قلت إفهم يوم عدو عيلهم فقد أملاك كوينو عباينا بحقو بعلت 16,997 قديمات توميا كابز علم تسنابيتا دحرموتنا يب عبايانا بحقو ابتناي مجمريا سومونات أبونا قشو قبسا نموتنا يتازفقروا بعالت بيتهم بتصقا تقبيلهم كبقعو اوشت سومونات زي آكل يوم كاب نافقوت استلع عليه كقزم جميرهم كم لمدي أبقزي قطر زبزح ساعتات أب أفدق جزءهم أم منبرهم كفيلهم صحينا تسألو مصحف قدس كم ببون كزمرون يوم زوعلن يرهم باهقوم سقدفتهم جن أمريرهم كنبعو سلس جمرو نبينهم كتقدفهم زي كعلي نيرو بزعبا زملكت سبيت ودهم أبابا مقوس كم زعللتني حادق زي عوشت قزا سراحي زسلز نبركو نحاد خابتهم نعشت دكاي نوباي كيس اموام كيد مسوم كفيل كعللهم إليو نسوخا أخ نبعو مسرعيهم أبا حقوي انتاي دا أخوينكم تنبعو يبلوم نسوم كا عباي كان دي أغدي فاتن خيدا يبلو نابي كيدا مسبولهم ناب سماي كيدا زبل ملسم صحابو ناي نگر قلعا اتناب سماي كيدا مالت انتاي مالت مخانو ترقو مسلا زي تردو امو خصو عادو خيد إلو مسحاتتهم نسوم كا كوا زيوو أنتا بروخ ودي حراي كيدبل صوعيا سلا زبالو نابنا حسدي يبو دقاقيمو و عباي إلو خصوع كله دمس سميعي نقدام وصين ترأخو كنا و عباي نابله كصوع صنيحني نغير غريمني نمن دعاي خصوع زلخا انتبلكو أبا حقوين عباي بحقو صوعيا إلومني مسبلني بحق سنبيده كابتنا حسوري ده كومو اي قبرني له كردو افتينه غنا سلا زي تردو اغن كال اي غزين حانت عباي سبيتي ام منقد ماي كتورد مسرخبا عباي بحقو مسيلاتو عباي إلو سعيموا اتا سبيت خات حقوشا انت بروخ ودي إلا مسعمتو كابتا حقواس تلعله نعباي بحقو رخيبيا إلو خنقرنا بوغيا ناله له جزاء تويلو عبايا يابتروبا ماي كتقدح رخيبيا إلو مس نجر النسنبيده أنت زي أخ من عبايكا إلو مس حاتتكو عبايا بهجو إلو مس ملسلي زيادة سنبيده لكاز قلعا عبايا بهجو بهوت زلا إز مسلو زليله بتنس خردو أزغل كالات غيره كردو فتينه أن عبايا مسكدئيو كاسيلو تردئيوه أبونا قش قبصة 4 عمد دحرموتني عبايانا بحقويهم أسرا سعيبهم إذا مالت ورح حدار علت شمونتش عنش عالتميتن 71 عمت مرت فرنجي كابز عالم بموت حاليفهم زينانا يعرفتهم أب غازيتا أب راديو مستزرقحي أب قبرهم ملو هزب عزقان كبابيون تساتفو سنسرعات قبر تفتسيمو أب تقبري ودودهم سمري وهانس قبصة زدالو صحف تنبيبو بدحرو أبتا ببورحت حتم ملأخت السلام تبايلات تصوع مسيحيت وانجيلاويت بتغرستيان إرترا ملوء تاريخي واتهم زقلت زوات صحف ازي أبزغت سلقات زلو إيو أبونا قش قبصة لكع كم تأبتنا يمجمريا قزين أقول قلوت وانجيل كتصوعو خلو نتتصاوعيت بملوء لبوم استقبلوه نقوان سنبتعومون كاب أبزي في اللي بتبعاتيهم تقبلوا مو إذا تبعات زي أبدو قومون نانس أباريغيو نزم ردات أخونا الناس بوزح أبنتات متكاسي كال نا أبنتات بزي سنبتا نمواتي أب كندب بخيات سنابتوو بمزمورن بمسقانان يمزفانوو أب وان كبري ريسا حمد نلالة بسخلو
ድሕሪ ሓፂር ግዜ ክንራኸብ ኢና ኣብ ሰማይ እናበሉ እዮም ዝዝምሩ ከም ረኣያ ናይ ዜና ኣብነት ኣብ ቀብሪ ናይ ኣቦና ቀሺ ጉብሳ ደቆም ደሃብ ጉብሳ ጥሩ ጉብሳ ለቴሱስ ጉብሳ ከምኡውን ኣንስቲ ደቆም ልኡል ሳሙኤልን ጽጌረዳ ናትናኤልን ብሓባር ዓዊለን ክዝምራ ከለዋ ኣንታ እዚአን ደቂ ቀሺ ጉብሳ ክንደይ ተዓዊትለን ንሬሳ ናይ ወላዲአን ናብ ክንዲ ብብኽያት ዘፋንኦ ብመዝሙር ይሰናበትኦ ኢሉ ዘይግረም ሰብ ኣይነበረን እዛ ዓይነት ባህል እዚ ክሳብ ሕጂ ኣብ ቤተሰብና ይቕፅል ምህላው ኣዝዩ ዘገርም እዩ ኣብ ቀብሪ ብሓጎና ቀሺ ጉብሳ እተዘመረት መዝሙር ድሕሪ ሓፂር ግዜ ክንራኸብ ኢና ኣብ ሰማይ እትብል ኮይና ሙሉእ ትሕዝቶኣ ድሕሪ ሓፂር ግዜ ክንራኸብ ኢና ኣብ ሰማይ ካብዛ ምድሪ ናብ ሃገረ ሰማይ ብምእማን ርኢ ኣለኹ ሓደ ቤት እትሓብአ ኸባይ ኢየሱስ ክርስቶስ ሰርሓለይ ኣብኡ ድሕሪ ሓፂር ግዜ ክንራኸብ ኢና ኣብ ሰማይ ንሕና እውን ኣብቲ ሃገር ብርሃን ካብ መዋቲ ስጋ ሞሊቕና ደስ ከነብሎ ምስ ቡፅዓን ካብ ድኻም ካብ ስቃይ ሃዲምና ድሕሪ ሓፂር ግዜ ክንራኸብ ኢና ኣብ ሰማይ ንፈቃር ንኽቡር ኣቦና ናይ ምስጋና መስዋዕቲ ንቕርብ በትናቱ ህያብ ጸጎና ኣብ ጸጽባሕ ብፍቕሩ ዝህብ ድሕሪ ሓፂር ግዜ ክንራኸብ ኢና ኣብ ሰማይ ድሕሪ ሓፂር ግዜ ክንራኸብ ኢና ኣብ ሰማይ ኣቦና ቀሺ ጉብሳ እዋን ስብቶኦም ኣቦና ቀሺ ጉብሳ እዋን ስንብቶኦም እናተቐራረበ ብዝኸደሉ ዝነበረ ሰሙናት ብቐጻሊ ዝደጋግምዎ ዝነበሩ ናይ መጽሓፍ ቅዱስ ጥቕስታት ሓደ ሓደ ካብኡ ንምጥቃስ ዝከኣል ካብ መዝሙር ዳዊት ምዕራፍ 42 ካብ ቁፅሪ 1 ስጋብ 2 እራብ ናብ ዓይኒ ማያት ከም እትናፍቕ ከምኡ ኸዓ ነብሰይ ናባኻ ወኣምላኽ ትናፍቕ ኣላ ነብሰይ ንኣምላኽ ነቲ ህያው ኣምላኽ ትጸምእ ኣላ መዓስኮን ክመጽእ ኣብ ቅድሚ ገጽ ኣምላኽ እሲ ክቐውም እየ ከምኡውን ናብ መቓብሮም ተጻሒፉ ዘሎ ጥቕሲ ካብ መልእኽቲ ጳውሎስ ናብ ሰብ ፊልጵ ምዕራፍ 1 ካብ ቁፅሪ 20 ስጋብ 21 ንኣይ ህይወተይ ክርስቶስ እዩ ምሟት እውን ረብሓይ እሞ ከምቲ ሃረርታይን ተስፋይን ብገለ ኸይሓፍር ከምቲ ኩሉ ሳዕ ሕጂ እውን ብትብዓት ብህይወት እንተኾይኑ ወይ እውን ብሞት ክርስቶስ ብስጋይ ክኸብር እዩ ዝብሉ ጥቕስታት ኣቦና ቀሺ ጉብሳ ብቐጻሊ የዘውትሩ ምንባሮም ይዝፍለጥ ኣቦና ቀሺ ጉብሳ ኣብቲ ናይ መጨረሽታ ሰዓታት ናይ ስንብትኦም ንወዲ ወዶም ሰመረ ዮሃንስ ዝሃብዎ ለቦዋ እውን ኣዝዩ ዘገርም እዩ ስማዕ ሰመረ ወደይ እዋን ስንብታይ በፂሑ እዩ ኣብ ልዕሊ መቓብረይ ዝኾነ ዓይነት ምልክት ከይትገብሩሉ መቓብር ኣቦኹም ኣርኢና ንዝብለኩም ሰብ እውን ከይትሕብሩ ኢሎም ኣትሪሮም እዮም ተላብዮም እዛ ዓይነት ለቦዋ እዚ ካብቲ መድሓኒና ኢየሱስ ክርስቶስ ንፈሪሳውያን ኣቱም ልቕሉቓት መቓብር ኢሉ ዝገንሖም ዝነቐለ ምዃኑ ርዱእ እዩ ብዝያዳ ኸዓ መሬት ኢኻ እሞ ናብ መሬት ድማ ክትምለስ ኢኻ ዝብል ቃላት ናይ መጽሓፍ ቅዱስ ዝጋጠም እዩ ብሓፂሩ ኣቦና ቀሺ ጉብሳ ነቲ ኣምላኽ ንኣዳም መሬት ኢኻ እሞ ናብ መሬት ክትምለስ ኢኻ ዝበሎ ንሶም እውን ነዚ እምነት እዚ ተኸቲሎም እዮም ኣብ ልዕሊ መቓብሮም ዝኾነ ዓይነት ምልክት ንኸይህሉ ዝተላውቡ እዚ ዓይነት እምነት እዚ ኣብ ብሓጎና ቀሺ ጉብሳ ትማሊ ካህን ናይ ከኒሻ ምስ ኮኑ ዝተማሃርዎ ጥራይ ዘይኮነ ገና ዲያቆን ናይ ኦርቶዶክሳይት ቤተ ክርስቲያን ከለዉ ብቋንቋ ግዕዝ ኦ ኣዳም መሬት እንተ ወእትገብእ ወስተ መሬት ዝብሉ ቃላት ጽቡቕ ገይሮም ዝተገንዘብዎ ምንባሮም ዘይከሓድ እዩ መቓብር ኣብ ብሓጎና ቀሺ ጉብሳ ከምቲ ለቦኦም ማርሞ ይትረፍ ብእምንን ብጭቃን ዝተሰርሐ መንደቕ እውን የብሉን ድሕሪ ገለ ግዜ ግን ንምልክት ዝኣክል ሓንቲ ጥቕሲ ኣብ ንእሽተይ መስቀል ከም ዝተተኽለሉ ይዝፍለጥ እታ ጥቕሲ ሐዋርያ ጳውሎስ ናብ ሰብ ፊልጵ ካብ ዝጽሓፎ ደብዳቤ ዝተወስደት ጥቕሲ እያ ወዲ ወዶም ሰመረ ነዛ ጥቕሲ እዚኣ መምረፂኡ ከምቲ ኣቐዲሙ ዝተገልጸ ኣብ ብሓጎና ቀሺ ጉብሳ ደጋጊሞም ካብ ዘንብብዎ ዝነበሩ ጥቕስታት ብምዃና እዩ ብፍላይ እቲ ክርስቶስ ንዓይ ህይወተይ እዩ ምሟተይ ከዓ ረብሓ እዩ ዝብሉ ቃላት ብኣየ ወገን ብዘይ ምግናን ንእምነት ኣብ ብሓጎና ቀሺ ጉብሳ ጽቡቕ ገይሩ ዘንጸባርቕ እዩ ባህላኤ እንሆም በኣር እትወለዱ ካብ ንእስነቱ ትሒዞም ሓደ ጉብሳ እናበሉ ዝዕበይዎን
ኣገልጋሊ ቤተ ክርስቲያን ቅዱስ ጊዮርጊስ ክኸውን ተመንዮም ዘምሃርዎ ሓደ ውላዶም ከምቲ ንሳቶም ዝሃርፍዎ እግዚአብሔር ኣምላኽ ከኣ ኣገልጋሊ ክኸውን መሪጽዎ ጉብሳ ከኣ ካብታ ዝተጸውዓላ ደቂቃት ሒዙ ቃል ወንጌል ኣብ ምዝርጋሕን ምሕረት ኣምላኽ ኣብ ምብሳርን ዕድሚኡ ብመላኡ ተልእኹኡ ፈጺሙ ጉዕዙኡ ደምዲሙ ከኣ ናብታ ዝናፍቓን ዝሃርፋን ሰማያዊት ቤት ኣቦ ብሰላም ተሰናቢቱ ሓሊፉ ከምቲ ብተደጋጋሚ ዝተጠቕሰ እቶም ብጎይታ ዝሞቱ ብፁዓን እዮም እዎ ግብሮም ክስዕቦም እዩ ካብ ጻዕሮ ሞት ከኣ ክዕሩፍ እዮም ኣብ ሓጎና ቀሺ ጉብሳ ከኣ በቲ እግዚአብሔር ኣምላኽ ዝሃቦም ጸጋ ተባሪኾም ህይወቶም ሙሉእ ብጸሎትን ብመዝሙርን ብምስጋናን ይሕሊፎም ኣብ መበል 91 ዕድሚኦም ዕለት 8 ወርሒ ሕዳር 1971 ብደቆምን ብደቂ ደቆምን ብፈተውቶምን ተኸቢቦም ብሰላም ዓሪፎም ኣቦና ቀሺ ብርሃም ወልደ የሱስ ዝመርሕዎ ስነ ስርዓት ቀብሮም ኣብ መኻን መቓብር ጸዓት ዘጋ ብኽብሪ ተቐቢሮም ንሶም ሓሊፎም ንሕና ከኣ ብሳላ በረኸቶም ደቅናን ደቂ ደቅናን ብጽቡቕ ንነብር ኣለና ቃል ሰበይት ወዶም ኣበባ ሞጎስ ነታ ኣብ 2018 ዓመተ ምህረት ሓደ ጉብሳት ትብል ዘዳለኽዋ መጽሓፍ ናብ ማሕተም ክሰዳና ተቐራረብኩ ከለኹ ሓደ ኩሉና ቤተሰብ ዘይተጸበናዮ ሃንደበት ሞት ናይ ንፈትዎን ንኽብሮን ሓውና ዶክተር ተኸስተ ዳንኤል ኣጋጢሙ ናይ ሓውና ዶክተር ተኸስተ ሞት ኣዝዩ መሪር እኳ ተነበረ ከምቲ ኣባ ሓጎና ቀሺ ጉብሳ ዝመሃሩና ድሕሪ ሓፂር ግዜ ክንራኸብ ኢና ኣብ ሰማይ ዝብል መዝሙር እናዘመርና ኢና ተፋኒናዮ ብቕድሚኡ ይኹን ብድሕሪኡ ሓደ ድሕሪ ሓደ ዝተፈልዩና ኣሕዋትና ውሑዳት ከም ዘይኮኑ ክጠቅስ ፈቱ በዚ ኣጋጣሚ እዚ ኣስማት ናይቶም ኣብ ሃገራዊ ቃልሲ ብጅግነት ተሰውኡ ኣሕዋትና መስዋዕቶም ኣካል ናይ ጽሑፍ ዝኾይኑ መታን ክዝከር ከይጠቐስክዎም ክሓልፍ ኣይመረጽኩን ናይቶም ኣስማቶምን ስእልታቶምን ብቐረባ ክረኽቦ ዝኸኣልኩ ዝርዝር ኣብ መጨረሽታ ገጻት ናይቲ መጽሓፍ ዘሎ ምርኣይ ይከኣል ንሳቶም ከኣ ስውእ ተጋዳላይ ክብረኣብ ዮሃንስ ስውእ ተጋዳላይ ኣብርሀ ብእምነት ስውእ ተጋዳላይ ኤልያስ ዳንኤል ስውእ ተጋዳላይ ሳሙኤል ዮሴፍ ስውእ ተጋዳላይ መስፍን ዮሃንስ ስውእ ተጋዳላይ ረዘነን ይርከብዎም زحقس بسرات نفكرت متحف زانتاي زانتاخا زانتاخي زانتا كلنا بملكع لب ولدت تزنتو متحف حلم وقحتا جوبا إبلنا لو زانتا نايتم أب قدام زلنا زانتا نايتم أب سدت سعادنا زانتا نايتم أب هيوت استرفنا زانتا نايتم مويتم من نابولنا اللي خزبلنا زانتا نايتم حلمنا استسرقنا كل تبقون حمقن أبقى تتحيف الله مع سزت راي زانتا سدتن كرتتن زانتا عوتن تتقوارنتن زانتا فقرن حاليوتن زانتا ناي موتاتن هلواتن ناي كل تقرنفو أكال زانتا نازوخنا مسانا زتقنزوه أبت زانتا نازنبرة كنقرنا يبلالو ناي تزوع على زانتا كلنا أم مصحف حلم وقحتا تتحيف الله انت سمي زانتانا جميرا خدقدفو انت سكتقبرو اللي مختمتا اتملتي أبكر سالو حلمي وقحتا